سلام كما تمسيز خبركم تخطاتلتي ساعة شعات أخير اللومي سولس عشران حدن حملة استدالوا هاجراون زيادات حيزلكم قريبا لهم نمكتالكم بغرب زعدم صادكم تصنح ميكايل حرقو فلما قمك أن تتاتو فيلم زوبا عن سبا بهاجراو فيستيفال نباريو تسقاتا زقول حمريت آغيبو أب زوباغاش باركاتورا محجرتي كبابي أب معقابن مسسانن هابت قرب كعزز صاوعيد قريبو أب نو زوبا عدو خالا حرصوت أب مدب نو سنروبحون قاطعو حرشا كدفو مزغاغر قريبو أب زيناتات وطاي فرنسان غابونو ناب قطبا عدنا صتان مكلخالن زتوكور ناي مردا مذكر كتيمان فيليبينس نكونتات بحري دو تشاينا زغاد نتفتات كاب مكيار كتحيب تشاينا صويعه أب أفغانستان بحدق علغلق كبيد سباو كسارا كم زورده تغليصو زرزر زينا زوبا عن سبا بقدم عصوتو شومون تحمله أب استخفت هاجرا فيستيفال إيرتراكل تشين عشران شيديشن باريو تسقاتا زقول الحمري تقريب اللوم وكيليرينا تسفانكي اللي قبريس توساق تصبالو يسعب هذا كاب عبيت رواتات هاجرنا زخون 47 بماكل زوبا عن 7 سنتيقو زحلف وسنو بهلاون ورشاتات زونن متنت زوبايو ابز عمت مرئيت ادراش ازدروبا ماكيلو قريب الله زوبا عن 7 اب هاجرو فيستيفال إيرتراكل تشحن 26 نبهرياوي صقاتات زغول حمري تقريبو كمزلو ابو منبر كوميتي مريتاتو حمد محمد سراج حبيرو لوم عمت كابز حلف عمتات بزتفله بهرياوي صقاتات ماكل زغبر تحستو قريب مهلاو بمغلاص كند علامو غنا زي تبربره بهرياوي صقاتات تزوبان حزب بمللاي بزغب ابرب حازو عللو سخل منكدن مداي مخانو ابريهو زعابيه تفطراوي صقات زوبا زخونن نحمشتن زوباتات سنتون ربعن سبا كمون ابز بزحن زوباتات زركب كال بهرياوي صقاتات بسئل توكيلو مهلاو بمبرا ولد حصي استباله بدنك تفطرو قرصو زللس تحناجر اخوح ابن الزوبا قلب كساب 500 سبات زتسلل دعرو على ابدك عنده اب قرصت الزوبا حلحل زركب غابزا استباله نهب زفاريلون ببلوص تحستو معرز للن تفطراوي كبابي كابت بنغاديان ادنقوت رخيب زلخم زخون حبيرو اذا خمزيلون كله تاريخ انبابران باهلن حبرتسب كولدو نولدو امسغار عبي ابركتو زلو افاوياتا اتخال زوبا عن سبا اقريبو زلو تحستيو أبو منبر كوميتي أفاوياتا ممر محمد عبد الله أفاوياتا باهلي ياتا لمدن وقعن حبرت سب بقال زوارة رسلو أكال سنة باب كم زخونا وتيتا ومخانون قليتون إذا بملكة قطمي ماسة ويو شافران كالإنس غرب مدب باب عموتو فيستيفال مغرابو ربحو أبو كوانتخونة نهابتان باهلنان مننتنان زقلت أفاوياتات بركت زبالب مخانو قدا أبكالا أقات أميتات زغربو لكوناتات كفت أركم زد الله رديو زوبا عن سبا أب هاجرو فيستيفال كل تشحن 26 أب بهرات بلين تجرنيان زوتر أفاوياتات حيزو قريب الله تفتراوي صقاتاتنا كينوتن خبابينا زهبو غرما كابو نرخبو تفتراوي تحستوتات نايزي كله امعبول غيزه نطقمول زناطنا ነገር ምንጭዮ በዞን ተፈጥራዊ صقاتاتنا بغبو كنعقبو يغبا مسالاي تكيوسف تسفا ሚካኤል ገብሬስ አገልግሎት ዜና ዞባ عن سبا ካብ ቀጽ ኤክስፖ نمسكنك وكيليرينا تسفانكيل جبريس نابز قصل زينا مسنسجر كاب زيناتات فيستيفال كيوصانا بال نباب زتباب عقاطاميتات بقصال كود مزخاخر قريبوم وكيليرينا دانيال ولدو ندرس نغاريانن فيستيفال ازراريبو زدالو صصاب ارسيماس مورون كتقربيا ባህል ንባብ ዘተባብዕ ምርኢትን መሸጣን መጽሓፍቲ በቀጻሊ ክውደብ ደረስትን ነጋድያንን ሃገራዊ ፌስቲቫል ኤርትራ 2026 ተላብዮም ኣብ ኣዳራሽ ምርኢትን መሸጣን መጽሓፍቲ ትሕዝቶኦም ኣቕሪቦም ዘለዉ ደረስትን ኤሪና ኣብ ዝሃብዎ ሓበሬታ ንኹሉ ክለ ዕድመ ኣብ ግምት ዘእተወ ሓባሪ መሃርን ኣዘናጋዕን መጽሓፍቲ ቀሪቡ ከም ዘሎ እዚ ድማ ንደረስቲ ምስ ህዝቢ ንህዝቢ ድማ ምስ ዝፈረየ መጽሓፍቲ ናይ ምልላይ ባይታ ዝፈጥር ብምዃኑ ኣገዳስነቱ ልዑል ከም ዝኾነ ገሊፆም እቶም ወሃብቲ ርእይቶ ወሲኾም መጽሓፍቲ ኣብ ምድራኽ ምዕባለ
مسجارن موراسن تاريخ مسراس مننتن مدبتار زانتاتن عب إجام سلزلوا صحافتي والقاوي تبقسو بموساد نتاريخن كبرتاتن حبرة سبنا بزقبا كدهسسون كبربرون أزغاخيرام أقداسن مساتن تحستو زلو متحف تقاريبو مهلاو زغلطو نغاديان بوغنام ባህል ንባብ ከዕንብብን ንቕሓት ሕብረተሰብ ክብርኽን ኣጋጣሚታት ከይተጸበኻ መድረኻት ምርኢትን መሸጣን መጽሕፍቲ ክትባባዕ ጸዊዖም ኣብ ፌስቲቫል ኤርትራ 2026 34 ደቂ ኣንስትዮ ዝርከብዎም 144 ሓደስትን ገዳይምን ደረስትን ጸሓፍትን ኣብ ጥዕና ትምህርቲ ታሪክ ባህሊ ስነ ጽሑፍ ስነ ልቦናን ካልእን ዘተኮረ ብዝተፈላለየ ቋንቋታት ዝተሰናደአ መጽሓፍቲ ሒዞም ቀሪቦም ኣለዉ ኣብ ዞባ ጋሽባርካ ሃብቲ ገረብን ምዕቃብን ምሳንን ኣብ ዝካየድ ዘሎ ጻዕሪ ተራ ማሕደርቲ ከባብን ሕብረተሰብን ክዓዝዝ ጻውዒት ቀሪቦም እዚ ጻውዒት ዝቐረበ ብ19 ሓምለ ኣብ መደበር ፈልሲ ባሮንቱ ዝካየድ ዘሎ መስርሕ ምድላው ፈልስታት ንምዕዛብ ኣብ ዝተወደበ ዑደት እዩ ሎሚ ዓመት ኣብ መደበራት ፈልሲ ባሮንቱ ኣቑርደት መንሱራን ሎጋዓን ሰባን 820,000 ፈልስታት ከም ተዳልዎ ዝጠቐሰ ወኪል በዓል ስልጣን ኣግራብን እንስሳ ዘግራምን ኣቶ ተኸስተ ክፍለ ማርያም ዝተዳልዎ ፈልስታት ንኽትከል ምምሕዳራት ከባብን ዓድታትን ቦታታት ኣብ ምልላይ ኣብ እዋኑ ኣብ ምትካል ከምኡውን ዝተተኽለ ፈልስታት ኣብ ምክንኻንን ምዕቃብን ግዴታ ከም ዘለዎን ኣረድዮም ኣብ ማሕደርቲ ከባቢ ብወገኖም ሃብቲ ገረብ ናብ ነበሩ ንምምላስ መደበራት ፈልሲ ብምዃም ንጥፈታት ምግራብ ይካየዱ እኳ እንተኾነ ዛጌድ እቲ ትፅቢት ዝግበረሉ ውፅኢት ከምዘይተረኽቦ ብምጥቃስ ጎኒ ጎኒ እቲ ዝዳሎን ዝትከልን ፈልስታት ክብ ንምባል ዝካየድ ዘሎ ጻዕሪ ባህሊ ምግራብን ምዕቃብን ንምስራጽ ብዕቱብ ክስራሕ ተሓሳሲቦም ኣብ መወዳእታ ተምሃሮ ወፍሪ ክረምታዊ ልምዓት ኣብ ዝተጸንዐ ቦታታት ክግርቡ ወነንቲ ጀራዲን ኣግራብ በበዝሒ ክተኽሉ مقام حزاتات كدفعلون صنع حولوا كيغبرلون اب مغعاز فلسفات زرت صقم فتح كناديلو كمون مفلاسن متكالن مبقلاو اغراب بزرعلك سرحالو زبل ريتوتات اقريبهم حرسوتنو زوعد خلا ربع مرتين خحفسو اب مدب نوس ربحن قاصعو حرشا كدفو مزخاخر قريبهم كيلا لمعات بولي كش مبراتون قبرتن سايب زهابو حابريتا لوم عامت نفتنا اب 93 عدتات نميتن 35 حارسوت مروزر سرناين عفونن تعدلو بمسمر كم ززراء كم تقبر بمحبار ازي اكال نايتي مرب نؤسن روبحن قاصعو حرشا بمسفاح اتوتن اتوتاونتنا معباي زكاير زلو صعري كم زغون ارديوم حارسوت بوغنوم اب تتقامنت مروزري بهراو صربالعن كالن ميلاتاتن بسنك صنحهم دروت افلطو مهرتهم كم تزدل كم زينبر بمتقاس ابزوان زي قصال مخرن حبرتان يوهابهم سلازلو غنا ادمعي نطفتات يسلاسلو مهلاوم انصيروم اب مدبر فلسي شغا ايامو نو زوعدو خلا بكرامات زتكل 135 شح فلسطات تدالي كم زلو تغليصو كيلا معقاب اغرابن انسا زغرامن ناوتو تخله ماريام هايله اتي تدالي زلو مبقلاون زي مبقلاون فلسطات اغراب بوفارو كرمتاوي لمعات ولقه غربتي ابيت تمرتن تكالاتن كتكل مغانو حبيرو اكاد سرحتا مدبر فلسي اوتو تسفاي فساي بوغنو فلسطات اغراب كمتي نمدلاو زحاتو صعري تتخيلو ابتزدل درجه نخبصحون غبو حلوان كتتلن سلازليو ممحدارات حلافنت كوسدا ازخاخيروم اب زوبا عن سبا نو زوبا حمل مالو عقمي محضر ابيت التمرت نمحيال بعصوتو شمونتن عصوتو جعتن حمله نساسن شمونتن رئيس مهمران حلفتي من محضر فاينانس كمون سوبرفايزر السلطنات وديبو اتي سلطنا بمحضر عقم سب نبرتن گنزبن كمونات تحزااتاون وصان حسابا زتوكر نيرو حلفي بيت صحفه تمرتي ممر جابر ابراهيم ابز سمعو قال بقعت محضران مرحنتن ابيت تمرتي مزحيل اب مسرح ممهار مستمهارن وتاو صلوا كم زحدر تامامينو اتسلطنا كم اتودبه غليصوم حلفي چنفر تمرتي زوبا عن سبا ممر كفلا عند ميكيل ابزهابو مزازم قال بقعت تمرتي محيال اب بقعت محضران مرحنتن سلازمركوس عقمي رئيس ممهرانن محيال وطن وطي يسرحالو كم زولا رديو سلطنتي كاو عصوتو حمشه ناي مباتا ما كلاين درجة ابيت التمرتي زي تواصويا
ተመሳሳሊ ስልጠና ኣቐዲሙ ኣብ ንኡ ዞባታት ሓጋዝ ኣስማጥን ገለብን ተዋሂቦ መንባሩ ዝፍለጥ እዩ ዝኸበርኩም ተዓዘብቲ ስዒቡ ዝቐርብ ዜናታት ሃገራት ወፃኢ ክኾኑ ምክታልኩም ክቅፅሉ ደግመ ብቕብሪ ዕድም ዜናው መሰናዶ ኤርቲቪ ይቕፅል ኣሎ ዝኸበርኩም ተዓዘብቲ ስለምክታልኩም ኣዝየ መስግን ዜና ወፃኢ ፈረንሳን ጋቦንን ናብ ቁጠባ ዕደና ፀጥታን ምክልኻልን ዘተኮረ ናይ ምርዳእ መዘክር ከቲመን እቲ መዘክር መራሕቲ ክልቲአን ሃገራት ሎሚ 21 ሓምለ ኣብ ከተማ ፓሪስ ፈረንሳ ኣብ ዘካየዶ ዝርርብ ተኸቲሙ ኣብ መዳይ ምክልኻልን ፀጥታን ብዝተበፅሐ ስምዕ መሰረት ፈረንሳ ኣብ ጋቦን ተወሳኺ ወተሃደራዊ መደበር ክድኩንን ሓበራዊ ወተሃደራዊ ልምምድ ከካይዳን መደብ ኣሎ ፈረንሳ ኣብ ከተማ ሊበርቪለ ኣስታት 100 ወተሃደራት ዝሰፈርዎ መደበር ኣለዋ እዚ ከምዚ ኢሉ እንከሎ ፈረንሳን ጋቦንን ኣብ ዕደናን ምምስራሕን ማዕድናት ብቐንዱ ድማ ኣብ ምምስራሕ ማንጋነዝ ከም ዝተሓጋገዝ ኣፍሊጠን ከም ኣካልቲ ስምዕ ጋቦን ብደገፍ ፈረንሳ ኣብ 2029 ማንጋነዝ ክትምስርሕ ከም እትጅምር ተኣሚቱሎ ፈረንሳ ኣብ ዞባ ምዕራብ ኣፍሪቃ ፀናሓ ወተሃደራውን ፖለቲካውን ጽልዋ ድሕሪ ምኽሳራ ምስ ካልኦት ሃገራት ኣፍሪቃ ዝምድና ከተመሓይሽ ትንቀሳቐስ ከም ዘላ ፀብጻባት የረድኡ ፊሊፒንስ ንኩነታት ባሕሪ ዶብ ቻይና ዘጋድድ ንጥፈታት ካብ ምክያድ ክትሕየብ ህዝባዊት ሪፓብሊክ ቻይና ፀዊዓ ቻይና ነዚ ፀውዒት ዘቕረበት ጀላቡ ፊሊፒንስ ኣብ ማያዊ ግዝኣታ ተኽታኺ ምንቅስቓሳት ከም ዘካየዳ ብምውቃስ እያ ጀላቡ ፊሊፒንስ ንምንቅስቓስ ጀላቡኣ በዓሎታት ዝፀሉ ንጥፈታት ከም ዘካየዳ ዝኸሰሰት ቻይና ልኡላውነታ ንምውሓስ ሕጊ ናይ ምኽባር ስጉምቲ ከም ዝወሰደት ኣፍሊጣ ይኹን እምበር ጀላቡኣ ኣብ ማያዊ ግዝኣታ ኣብ ንቡር ምንቅስቓስ ምንባረን ዝሓበረት ፊሊፒንስ ንቻይና በተመሳሳሊ ጉዳይ ከሲሳት ኣላ ድሕርቲ ፍጻመ ቻይና ንኣምባሳደር ፊሊፒንስ ፀዊዓ ተቃውሞኣ ክትገልጽ እንከላ ፊሊፒንስ እውን በተመሳሳሊ ስጉምቲ ከም ዝወሰደ ተቃሊዑ እዚ ሓድሽ ምዕባለታት ብእጀታ ባሕሪ ዶብ ቻይና ኣብ መንጎ ክልቲአን ሃገራት ንፀንሐ ዘይምቅራው መሊሱ ከጋድዶ ከም ዝኽእል ይእመት ቻይና ዝዓበየ ክፋል ባሕሪ ዶብ ቻይና እጀታኣ ምዃኑ ክትምጉት እንከላ ፊሊፒንስ ማሌዥያ ቪየትናም ብሩኔይን ድማ እቲ ስትራቴጂካዊ ማያዊ ኣካል ከም ዝብፅሐን ይገልጻ ኣብ ኣፍጋኒስታን ብ20 ሓምለ ብዝወቕዐ ብርቱዕ ዝናብ ብዘስዓቦ ሓደጋ ዓለቕለቕ ከቢድ ሰብኣዊ ክሳራ ከም ዝወረደ ማዕከናት ዜና ኣቃሊሐን በቲ ኣብ ሰሜናዊ ምብራቕ ኣፍጋኒስታን ዘጋጠመ ተፈጥሮኣዊ ሓደጋ ዘጊድ ልዕሊ 120 ሰባት ከም ዝሞቱ ዝሓበሩ ፀብጻባት ሓያሎ ድሃዮም ጠፊኡ ስለ ዘለዎ ቁፅሪ ምዉታት ክውስኽ ከም ዝኽእል ኣሚቶም ብዘይካዚ በቲ ዕልቕልቕ ኣብ ትሕቲ ቅርፂ ከቢድ ዕንወት ብምውራዱ ኣሽሓት ብዘይ መፅለሊ ከም ዝተረፉ ክፍለጥ ተኻኢሉሎ መንግስቲ ኣፍጋኒስታን ኣብቲ ብኸቢድ ዝተሃሰየ ከባቢታት ህፁፅ ናይ እዋን ሓደጋ ድንጋገ ብምእዋጅ ስርሒት ምድሓን ህይወት ክሰፍሕ ኣዚዙሎ ኣፍጋኒስታን ብሳዕብናት ክሊማዊ ነውፂ ብቐዳምነት ተጸሊን ካብ ዘለዋ ሃገራት ምዃናዮም ፀብጻባት ዝጠቕሱ ኣብ ጉያና ኣብዚ ሳልስ እዚ ኣብ ምምልላስ ህዝቢ ትነጥፍ ጃልባ ብምጥሓላ ልዕሊ 110 ሰባት መይቶም ክኾኑ ከም ዝኽእሉ ይቃልሕ ኣሎ ዛጊድ ብዝተኻየደ ስርሒት ምድሓን ህይወት ሬሳ 27 ሰባት ከም ተረኸበ ዝጠቕሱ ሰብ መዚ ምድሓን ህይወት ጉያና ልዕሊ 80 ድሃዮም ጠፊኡ ከም ዘሎ ኣረዲኦም ድሃዮም ዘይተረኸበ ግዳያት ምስ ምንዋሕ ግዜ ብህይወት ክሰሩ ዘሎ ተኽእሎ ፀቢብ ምዃኑ እቶም ሰብ መዚ ኣሚቶም ኣለዉ እታ ጃልባ ኣስታት 187 ፅዒና ከላ ነቲ ሓደጋ ከም ተቓልዕትን ኣስታት 70 ከም ዝደሓኑን ተፈሊጦ ጠንቅቲ ሓደጋ ዛጊድ ከም ዘይተነፀረን ንምፍላጡ መርመራ ይካየድ ከም ዘሎን ተሓቢሩሎ ናይጄርያን ሞሮኮን ዘራኽበን መስመር ባህርያዊ ጋዝ ንምውዳድ ኣብ ስምዕ ከም ዝበፅሓ ገሊፀን መስርሕ ህንፀት ናይዚ ኣስታት 6,000 ኪሎ ሜትር ዝንውሓቱ ስትራቴጂካዊ መስመር 2028 ጀሚሩ 2031 ኣገልግሎት ክህብ ትፅቢት ይግበር እዚ ናይ ልዕሊ 27 ቢልዮን ዶላር ስምዕ ኣብ 2016 ክኽተም እማመ እኳ እንተነበረ ብዝተፈላለየ ምኽንያት ተደናጉዩ ምፅንሑ ይጥቀስ እዚ ብመንገዲ ሞሮኮ ኣቢሉ ንሃገራት ኤውሮጳ ከይተረፈ ጋዝ ክዕድል ዝኽእል መስመር ን13 ሃገራት ዝስንጥቕ ብምዃኑ ቁጠባዊ ኣገዳስነቱ ልዑል ከም ዝኾነ ይእመት ኣልጄርያ ናይጄርያን ኒጀርን ዘራኽበን ልዕሊ 4,000 ኪሎ ሜትር ዝንውሓቱ መስመር ባህርያዊ ጋዝ ንምውዳድ
ኣብ ዝሓለፈ ወርሒ ሰነ ከም ተሰማምዓ ዝዝከር እዩ መስርሕ ህንፀት ናይዚ ካብ ናይጀርያ ዝብገስ መስመር ክሳብ 2029 ክዛዘም ተፅኢት ይግበር ፕሬዚደንት ዶናልድ ትራምፕ ኣብ ልዕሊ ዝተወሰነ ፍርያት እታው ካናዳ ናይ 50 ሚእታዊ ተወሳኺ ቀረፅ ከም ዝወሰነ ኣፍሊጡ ካናዳ ንፍርያት እታው ኣሜሪካ ዘቋናፅብ ንጥፈታት ተካይድ ከም ዘላ ብምውቃስ እዩ ፕሬዚደንት ትራምፕ ነዚ ልዕሊ 20 ቢልዮን ዶላር ዝግመት ወሰኺ ቀረፅ ገይሩ ዘሎ እቲ ካብ ዝተወሰነሉ ግዜ ኣብ ውሽጢ 30 መዓልታት ከም ዝትግበር ዝተጠቕሰ ስጉምቲ ነቢት ሲሚንቶ ፀባን ስጋን ዝኣመሰለ ፍርያት ከም ዘጠቓልል ቤት ፅሕፈት ግምጃ ኣሜሪካ ሓቢሩ ኣሜሪካ ኣብ ዝሓለፈ ዓመት ካብ ካናዳ ልዕሊ 380 ቢልዮን ዶላር ዝግመት እታው ከም ዝገበረ ዝጠቐሱ ፀብፃባት እዚ ተወሲኑ ዘሎ ቀረፅ ልዕሊ 500 ካብኡ ምዃኑ የረድኡ ነቲ ስጉምቲ ብትሪ ዝኾነ ቀዳማይ ሚኒስተር ካናዳ ማርክ ካርኒ ንንግዳዊ ዝምድና ክልቲአን ሃገራት በኣሉታ ከም ፀሉ ሓቢሩ ኣሎ ኣሜሪካን ካናዳን ኣብ 2025 ብጠቕላላ ልዕሊ 720 ቢልዮን ዶላር ዝግመት ንግዳዊ ምልዋጥ ከም ዘካየዳ ይሕበር መራሒ ሰልፊ ዕዮ አንዲ በርንሃም ቀዳማይ ሚኒስተር ብሪጣንያ ኮይኑ ከገልግል ትማል 20 ሓምለ ስልጣን ተረኪቡ ቀዳማይ ሚኒስተር ኮይኑ ከዓይ ፀንሐ ኬር ስታርመር ዝሓለፈ ወርሒ ሰነ ካብ መዝነቱ ክእለ ምውሳኑ ዝፍለጥ ኮይኑ አንዲ በርንሃም ንቦትኡ ብምትካዩ ነዚ ሓድሽ መዝነት ተቐቢሉ ዘሎ በዚ ድማ አንዲ በርንሃም ካብ 2016 ንድሓር ሻውዓይ ቀዳማይ ሚኒስተር ብሪጣንያ ኮይኑ ምህላው ፀብፃባት የረድኡ ሓድሽ ቀዳማይ ሚኒስተር አንዲ በርንሃም ኣብ ዘስምዖ ቃል ናይ ፈለማ መደረ ቁጠባ ሃገሩ ብምብርባር ብክብሪ ዋጋታት ንዝተሃሰየ መነባብሮ ህዝቢ ንምምሕያሽ ክሰርሕ ምዃኑ ቃል ኣትዩ ኣሎ ብዘይካዚ ባጀት ምክልኻል ክብ ብምባል ዓቕሚ ናይቲ ፅላት ንምምዕባል ከም ዝሰርሕ ኣፍሊጡ ኣብ ወርሒ ሓምለ 2024 ቀዳማይ ሚኒስተር ክኸውን ብዓብላል ድምፂ ዝተመርፀ ቀዳማይ ሚኒስተር ነበር ኬር ስታርመር ኣብ ውሽጢ ዝሓለፈ 10 ዓመታት ቅድሚ ግዚኡ ካብ ስልጣን ዝወረደ ሻርሻይ ቀዳማይ ሚኒስተር ብሪጣንያ ምዃኑ ይጥቀስ ኬር ስታርመር ኣብ ብሪጣንያ ተፈጢሩ ብዘሎ ፖለቲካውን ቁጠባውን ቅልውላው ከምኡውን ካብቲ ንሱ ክመርሖ ዝፀንሐ ሰልፊ ሰራሕተኛታት ብዝመፅኦ ፀቕጥን ተቃውሞን ስልጣኑ ክገድፍ ከም ዝወሰነ ምሕባሩ ዝዝከር እዩ ዜናታት ንምዛም ቀንዲ ነጥብታቱ ክደግመልኩም ዞባ ዓንሰባ በሃገራዊ ፌስቲቫል ንባህርያዊ ፀጋታት ዘጉልሕ ምርኢት ኣቕሪቡ ኣብ ዞባ ጋሽባርካ ተራ ማሕደርቲ ከባቢ ኣብ ምዕቃብን ምስሳንን ሃብቲ ገረብ ክዓዝዝ ፃውዒት ቀሪቡ ኣብ ንኡ ዞባ ዓዲ ኋላ ሓረስቶት ኣብ መደብ ንኡስን ረብሑን ቃፅዖ ሕርሻ ክደፉ መዘኻኽር ቀሪቡ ኣብ ዜናታት ወፃኢ ፈረንሳን ጋቦንን ኣብ ቁጠባ ዕደና ፀጥታን ምክልኻልን ዘተኮረ ናይ ምርድዳእ መዘክር ከቲበን ፊሊፒንስ ንኩነታት ባሕሪ ዶብ ቻይና ዘጋድድ ንጥፈታት ካብ ምክያድ ክትሕየብ ቻይና ፀዊዓ ኣብ ኣፍጋኒስታን ብሓደጋ ዕልቕልቕ ከቢድ ሰብኣዊ ክሳራ ከም ዝወረደ ተገሊጹ ዝኸበርኩም ተዓዘብትን ሎም ሸስተዳሎ ዜናዊ ምስናዱ ኣብዚ ፍፀም ስለምክትታልኩም ኣዝየ መስክን ሲትኮም እንዳዘማም ስዒባ ክትቀርብያ ብወገነይ ግን ሰላም